እዚ ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩም ተዓዘብትና፣ ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ሰሉስ 17 ግንቦት ሰዓት 9 ምሸት ዝተዳለወ ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ነጥብታት ዜና ከኣ ፍልም። ኣምባሳደር ዒሳ ኣሕመድ ዒሳ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ኣቦ ወንበር ልኡላዊ ባይቶ ሱዳን ኣብጺሑ። ቢንያም ግርማይ ኣብ 10ይ መድረኽ ጂሮ ዲኢታልያ ቀዳማይ ብምውጻእ ሓድሽ ታሪኽ ሰሪሑ። ኣብ ንኡስ ዞባ ተሰነይ ኣብ ጽላት ሕርሻ ዓበይቲ መደባት ከም ተሰላሰሉ ተሓቢሩ። ሰራዊት ማሊ ኣብ ሃገሩ ክካየድ ንዝተወጠነ ፈተነ ዕልዋ ከም ዘፍሸለ ሓቢሩ። ኣባል ሃገራት ውድብ ኣጠቓላሊ ጸጥታዊ ውዕል ኩሉ መዳያዊ ዝምድናአን ከደንፍዓ ተሰማሚዐን። ኣምባሳደር ኤርትራ ኣብ ሱዳን ኣቶ ዒሳ ኣሕመድ ዒሳ ሎሚ 17 ግንቦት መልእኽቲ ፕሬዚደንት ኢሳያስ ኣፈወርቂ ናብ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃንን ምክትል ኣቦ ወንበር ጀነራል መሓመድ ሓምዳን ዳጋሎን ኣብጺሑ። መልእኽቲ ፕሬዚደንት ኢሳያስ ኣፈወርቂ ኣብ ምድንፋዕ ክልታዊ ዝምድና ከምኡውን ሱዳን ውሽጣዊ ሽግራ ብምፍታሕ ግቡእ ዞባዊ ተራ ከተበርክት ምእንቲ ኤርትራ ከም ጎረቤትን መሻርክትን እትገብሮ ኣብ እትኽእል ኣበርክቶ ዘተኮረ እዩ። ኣባል ቤልጂማዊት ክለብ ኢንተርማሽ ኤርትራዊ ቢንያም ግርማይ ሎሚ ኣብ ዝተኻየደ 10ይ መድረኽ ጂሮ ዲኢታልያ ቀዳማይ ብምውጻእ ኣብ ታሪኽ ናይቲ ውድድር ናይ መድረኽ ዓወት ዘመዝገበ ቀዳማይ ጸሊም ኣፍሪቃዊ ብምዃን ሓድሽ ታሪኽ ሰሪሑ። ቢንያም ነዚ ዓወት እዚ ዝበቕዐ ነቲ 196 ኪሎ ሜተር ዝሸፈነ መድረኽ ብ4 ሰዓትን 32 ደቂቕን 7 ካልኢትን ብምዝዛሙ እዩ። ቢንያም ኣብ ናይ መወዳእታ 300 ሜትሮ ቅጽበታዊ ውድድር ነቲ ካልኣይ ደረጃ ዝሓዘ ሓያል ቮላቺስታ ሆላንዳዊ ኣባል ክለብ ኣልፒን ፌኒክስ ብዘደንቕ ብቕዓት ምብላጹ ካብ ሓያሎ ተንተንቲ ቅድድም ብሽክለታ ኣድናቖት ረኺቡ ኣሎ። ካብ 6 ክሳብ 29 ግንቦት ኣብ ዝካየድ ዘሎ መበል 105 ጂሮ ዲኢታልያ ቢንያም ግርማይ ኣብ ቀዳማይ መድረኽ ካልኣይ፣ ኣብ ሳልሳይ መድረኽ ራብዓይ፣ ኣብ ሓምሻይ መድረኽ ሓምሻይ፣ ኣብ ሻድሻይ መድረኽ ሓምሻይ፣ ኣብ ሻምናይ መድረኽ ድማ ሓምሻይ ምውጽኡ ዝዝከር እዩ። ጂሮ ዲኢታልያ 2022 ጽባሕ 18 ግንቦት 2003 ኪሎ ሜተር ብዝሽፍን መበል 11 መድረኽ ክቕጽል እዩ። ዝኸበርኩም ተኸታተልቲ፣ ነዚ ዓብዪ ዓወት ዝምልከት ብቐጥታ ዝፍኖ ትሕዝቶ ድሕሪ ዜና ከነቕርበልኩም ኢና። ናብ ካልእ ዜና ምስ ንሰግር፣ ኣብ ዝሓለፉ ናይ ናጽነት ዓመታት ኣብ ንኡስ ዞባ ተሰነይ ኣብ ጽላት ሕርሻ ዓበይቲ መደባት ከም ተሰላሰሉ ተሓቢሩ። ወኪል ኤሪና ኣማኑኤል ተስፋይ ተወሳኺ ጸብጻብ ኣለዎ፣ ሳምራዊት ሊቭዮ ከተቕርቦ እያ። ኣብ ንኡስ ዞባ ተሰነይ ምህርቲ ብመጠንን ዓይነትን ንምብራኽ ኣብ ዝሓለፈ ናይ ናጽነት ዓመታት ብዝተኻየደ ጻዕሪ ዓበይቲ መደባት ከም እተሰላሰሉ ሓላፊ ኣሃዱ ቁጠባ ልምዓት እቲ ንኡስ ዞባ ኣቶ እድሪስ ኣሕመድ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ እድሪስ ነቲ ብድሩት ዓቕምን ያታዊ ኣገባብን ዝካየድ ዝነበረ ንጥፈታት ሕርሻ ንምስፋሕን ዘመናዊ ኣገባባት ንምትእትታውን ብዝተዓመ ስራሕ ህንጸት ዓበይቲ ዲጋታትን ራህያታትን መጻረዪ ዘርኢ ሕርሻ፣ ፋብሪካ ባናቶም፣ ዝሑል መኽዘን ምህርቲ ሕርሻ፣ ምድላው ምግቢ እንስሳ፣ ከምኡ እውን መዐቀብን መዝሓልን ጸባ ዘጠቓልል ኣገዳሲ ትሕተ ቅርጺ ከም እተዋደደ ኣፍሊጡ። ፍርያት ናትካ ሓረስታይ ከይጽገም ምስ ኣፍረየ ቦታ ሹቅ ዕዳጋ ከይስእን መንግስቲ ብዙሕ ጻዕሪ ይገብር ኣሎ። ንኣብነት እንተርኢና ኣብ ኣለቡ ናይ ባናቶም ትበሃል እቲኣ ናይ መመስርሒ ኮመዶራ መጺኣ። ከምኡ እውን መኸዘኒ እዚ ኩሉ ይካየድ። ሚኒስትሪ ሕርሻ በብእዋኑ ናይ ምግቢ እንስሳ ኣልፋ ኣልፋ ሱዳን ግራስ ተባሂሉ ኣብ መደበር ፈልሲ ገይሩ እዚ መንግስቲ እዚ ሓረስታይ ተጠቂሙ ረቢሑ ዘተኣታትዎ ዝነበረ ሎሚ ሓረስታይ ባዕሉ የልምዑ ኣሎ። መዝሓሊ ጸባ ቦታ ተወሲኑላ ተነዲቓ ኩሉ እቲ ማቴርያል ናታ ተቐሪቡ ሕጂ ናይ ንእሽተ ስራሓት ተሪፍዋ ኣብ ስራሕ ክትጀምር እያ። ቅድሚ ናጽነት ካብ 300 ሄክታር ዘይሓልፍ ዝነበረ ልምዓት መስኖ ኣብዚ እዋን እዚ ናብ ልዕሊ 2000 ሄክታር ከም ዝዓበየ ጠቒሱ ድማ ዝፈሪ ኣሕምልትን ፍረታትን ኣብ ምምላእ ጠለባት ሃገር ኣስተዋጽኦ ይገብር ከም ዘሎ ኣብሪሁ። ኣብቲ ንኡስ ዞባ ካብ ዝርከብ ክለምዕ ዝኽእል 28,000 ሄክታር፣ እቲ 13,000 ሄክታር ኣብ ልምዓት ከም ዝርከብ ዝሓበረ ኣቶ እድሪስ፣ ብዘይሕጋዊ መንገዲ ሰፊሕ መሬት ብምግባት ከልምዕዎ ዘይጸንሑ ሓረስቶት ንምቁጽጻር ኣብ 2017 ብዝተገብረ ምድልዳል መሬት ዝበዝሕ መሬት ናብ መንግስቲ ተመላሲ ከም ዝኾነ፣ ብመሰረት መሰል ተጠቃምነት ድማ ነፍሲ ወከፍ ዜጋ 2 ሄክታር ከልምዕ ከም እተዓደለ ገሊጹ። ምድልዳል መሬት ምስ ተኻየደት፣ እቲ ፍኑው ኣካይዳ ዝካየድ ዝነበረ ማእሰሪ ተገይሩሉ፣ ብኣፍልጦ ናይ መንግስቲ ብምዕዳል ነቲ ሓረስታይ ንመሰል ተጠቃምነት 2 ሄክታር ብግቡእ እናተኻየደ፣ እቲ መስርሕ ብቐጻሊ ይኸይድ ኣሎ። ካብ 2017 ጀሚሩ ድሮ ናይ 5 ዓመት ጌርና ኣለና። ግን እቲ መስርሕ ቀጻሊ፣ እቲ ሓድሽ ሓዳር ዝወጽእን እቲ ካልእ ሰብ እቲ ዝግብኦ መሬት እናወሰደ ክሳብ ሕጂ ኣብ ብጽቡቕ ኩነታት። እቲ ካልእ መሬት ካብቲ መሰል ተጠቃምነት ወጻኢ ዘሎ ምእንቲ ከይተርፍ፣ ከየፍረየ ከይተርፍ፣ መንግስቲ ባዕሉ ተቐጻጽሩ ብክራይ እናኣስረሐ፣ ኣብቲ ዘድልዮ እዋን እናመለሰ፣ ብከምዚ እናተቆጻጸርናዮ ብጽቡቕ ይኸይድ ኣሎ። ንጥሪት ብዝምልከት ኣብ ዝሃቦ ሓበሬታ ድማ፣ ኣብቲ ንኡስ ዞባ ብጠቕላላ ልዕሊ 376,000 ጥሪት ከም ዘለዋ፣ ብውልቅን ብመንግስትን ብዝግበረለን ናብዮትን ክትትልን ድማ ጽቡቕ ይስስናን ዝምስገን ምህርቲ ይህባ ከም ዘለዋን ኣረዲኡ። ኣቶ እድሪስ ኣሕመድ ኣብ መወዳእታ እቶታውነት ክብ ዝብል ሓረስቶት ካብ ውሱን ስፍሓት እኹል ምህርቲ ንምሕፋስ ሓያል ጻዕሪ ምስ ዘካይዱ ምዃኑ፣ ነዚ ንምትግባር ድማ እቲ ቤት ጽሕፈት ጸቒጡ ይሰርሕ ከም ዘሎ ሓቢሩ። ሓደ ሰብ እታ ንዓቕሙ ወሲዱ፣ 2 ሄክታር ወሲዱ፣ ሰለስተ ግዜ ሓሪሱ፣ ኣብ ሓጋይ ጀሪፍ ሰሪሑ፣ እዘን ማይ ናቱ ክዓቅብ ምስ ከኣለ፣ ኣብ ግዜ ሓጋይ ይኸውን ከሎ ነቕሊ የካይደላ። ብድሕሪ ነቕሊ ቀዳማይ ማሕረስ ይገብረላ። ድሕሪ ቀዳማይ ማሕረስ ኣብ ስልኮ ይገብረላ። በዚኣን ሕጂ እዚ ሓረስታይ እዚ ካብዚኣን 2 ሄክታር ክሳብ 30 ኩንታል ዶ ይረክብ። እዚ እዩ እቲ ጻዕሪ ዝግበር ዘሎ። ሕጂ እቲ ሓረስታይ እዚ እናተረድአ ይኸይድ ኣሎ። ኣብ ቤት ጽሕፈት ሕርሻ ንኡስ ዞባ ተሰነይ ክኢላ ምዕቃብ ማይን ሓመድን ልምዓት መስኖን ኢንጂነር ነጋሲ የዕብዮ ብወገኑ፣ ማይን ሓመድን ንምዕቃብ ክካየድ ብዝጸንሐ ጻዕሪ ብርክት ዝበሉ ዛላታት፣ ከትርታትን ናይ ምግራብ መደባትን ከም እተሰላሰሉ፣ ህዝቢ ኣማዕቢሎ ዘሎ ባህሊ ስራሕ ድማ ኣብ ዓወት ናይቶም መደባት ዓቢ ኣስተዋጽኦ ከም ዝገበረ ኣብሪሁ። ዕላማ ምዕቃብ ማይን ሓመድን እንታይ እዩ? ሓመድ ብምዕቃብ፣ ኣብ ሓመድ ዝርከቡ መኣዛታት ብምዕቃብ፣ ማይ ወይ ከዓ እዚ ራን ኦፍ ንብሎ ብምዕቃብ፣ ክሕረስ ዝኽእል መሬት፣ ከምኡ እውን ኣብ ከባቢ ክወርድ ዝኽእል ሃስያ ናይቲ መሬት ብውሑድ ክሳራ ነዚ ብምግባር እታወታውነት ምዕባይ። እቲ እታወታውነት ግን እንታይ እዩ? ሰስተነብሊቲ ዘለዎ፣ ዘላቒ ዝኾነ ቀጻልነት ዘለዎ እቶት ምዕባይ። እዚ እቲ ዕላማ ናይቲ ናይ ምዕቃብ ሓመድን ማይን። ኣብ ዞባ ደቡብ ንያትና ናጻ ሕርያና ብዝብል ቴማ ዝበዓል መበል 31 ዓመት ጽምብል ናጽነት ኤርትራ፣ ካብቲ ዛዛሚ ኲናት ሓርነት ዝተኻየደሉ ግንባር ደቀምሓረ ብዝተበገሰ ሽግ ናጽነት ብውዕዉዕ መንፈስ ፈሊሙ። እታ ብሓሙሽተ ንኡስ ዞባታት ዑደት እትገብር ሽግ፣ ነበርቲ ኣፈልባ ከምኡውን ኣባላት ሓይልታት ምክልኻልን ተምሃሮን ብምዕሩግ ሰልፊ ኣሰንዮም ብ16 ግንቦት ኣበጊሶማ። ሽግ ናጽነት ከተማ ደቀምሓረ ብዝበጽሓትሉ ኣመሓዳሪ ናይቲ ንኡስ ዞባ ኣቶ የማነ ኣበራ፣ ኣብ ማእከል ከተማ ንዝተተኽለት ዓባይ ሽግ ድሕሪ ምውላዓ ኣብ ዘስምዖ ቃል፣ ሽግ ናጽነት ሕላገት ጽንዓትና፣ መኸተናን ክቡር መስዋእትናን ምዃና ብምጥቃስ፣ ነቲ መደብ ንዝወደቡ ምስጋና ኣቕሪቡ። ዘዋሪት ሽግ ናጽነት ካብ ንኡስ ዞባ ደቀምሓረ ብንኡስ ዞባ ድባርዋ ኣቢላ ናብ ንኡስ ዞባታት መንደፈራ፣ እምኒ ሓይልን ዓዲ ዃላን ኣብሪሓ ኣላ። ምውላዕን ዑደትን ሽግ ናጽነት ብደረጃ ሃገር ንፈለማ እዋን ኣብ 2016 ዓመተ ምህረት ከም ተኻየደ ዝዝከር እዩ። ኣብ ዞባ ጋሽ ባርካ ጽምብል ናጽነት ንምድማቕ ሰፊሕ ምድላዋት ክካየድ እንከሎ፣ ብምኽንያት ሃገራዊ መዓልቲ ምግራብ ድማ ኣብ ከተማ ባረንቱ ወፈራታት ተሰላሲሉ። ወኪል ኤሪና ኣካል መብራህቱ ንዝለኣኾ ጸብጻብ ያዕቆብ ገብረትንሳኤ ከቕርቦ እዩ። ኣብ ዞባ ጋሽ ባርካ ንያትና ናጻ ሕርያና ብዝብል ቴማ ዝበዓል መበል 31 ዓመት ጽምብል ናጽነት ኤርትራ ንምድማቕ ብደረጃ ምምሕዳራትን ህዝብን ሰፊሕ ምድላዋት ተኻይዱ። ነዚ ሃገራዊ በዓል ንምድማቕ ካብ ወርሒ 4 ጀሚሩ ክካየድ ዝጸንሐ ምድላዋት ከም እተጻፈፈ ዝሓበረ ዋና ዳይሬክተር ክፍሊ ባህልን ስፖርትን ኣቶ እድሪስ ሳልሕ፣ እቲ ባህላውን ስነ ጥበባውን መሰናድኦታት ንሕብረ ብሄራዊ ኣቃውማቲ ዞባ ኣብ ግምት ዘእተወ ደርፍታት፣ ትልሂትን ድራማን ከም ዝርከቦ ኣረዲኡ። ብዘይካቲ ብደረጃ ዞባ ብ22 ጉንበት ኣብ ባረንቱ ዝካየድ ጽምብል፣ ኣብ 16 ንኡስ ዞባታትን 216 ምምሕዳራት ከባብን ዝግበር ድግሳት፣ ካብ 17 ክሳብ 24 ጉንበት ብያታውን ወግዕታት ተሰንዩ፣ ንህሉው መድረኽ መኸተን ልምዓትን ብዘጎልሕ መልክዕ ከም ዝቐርብ ኣቶ እድሪስ ገሊጹ። ብኻልእ ወገን፣ ኣብ ከተማ ባረንቱ ብምኽንያት ሃገራዊ መዓልቲ ምግራብ ኣቐዲሙ ዝተተኽለ ኣግራብ ናይ ምኹስካስን ጽሬት ከባቢ ናይ ምውሓስን ወፈራ ተኻይዱ። ዕላማ እቲ መደብ ንቕሓት ሕብረተሰብ ኣብ ምግራብ ብምዕባይ፣ ነፍሲ ወከፍ ዜጋ ኣብ ከባቢኡ ዝርከብ ኣግራብ ከም ዝከናኸንን መተካእታ ዝበረሰ ናይ ምትካል ልምዲ ከም ዘማዕብልን ንምግባር ከም ዝኾነ ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ተኸስተ ክፍለማርያም ሓቢሩ። ተሳተፍቲ ድማ እቲ ማእቶታዊ ስራሕ ኣካል ናይቲ ዓመት ሙሉእ ዘካይድዎ ናይ ልምዓት መደባት ከም ዝኾነ ብምጥቃስ፣ እቲ መደብ ድርብ ረብሓ ስለ ዘለዎ ብዝሓየለ ከም ዝነጥፍሉ ኣረዲኦም። ሕጂ ድማ ክቡራትን ክቡራንን ናብ ዕለታዊ ጸብጻብ መልከፍቲ ኮሮና ቫይረስ ክንሰግር። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ከኣ ሰለስተ ካብ ዞባ ማእከል ኮይኖም ኣድራሽኦም ማእከል ከተማ ኣኽርያን ማይ ተመናይን፣ ሰለስተ ድማ ሓደ ካብ ከረን ዞባ ዓንሰባ፣ ሓደ ካብ ተሰነይ ዞባ ጋሽ ባርካ፣ ሓደ ድማ ካብ ድባርዋ ዞባ ደቡብ እዮም። በዚ መሰረት እዚ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 9751 በጺሑ ኣሎ። 9633 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 15 ድማ ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 17 ግንቦት 2022። ኣብ ዞባ ዓንሰባ ክፍሊ ስታቲስቲክስን ስርዓተ ጂኦግራፍያዊ ሓበሬታን ኣብ ዝውሰድ ውሳኔታትን ትግባረ መደባት ልምዓትን ልዑል ኣስተዋጽኦ ይገብር ኣሎ። ብዛዕባ ንጥፈታት ናይቲ ክፍልን ገስጋሱን ወኪል ኤሪና ሃብተገርግሽ ተስፋማርያም ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ኣብ ዞባ ዓንሰባ እናተጻፈፈ ዝመጽእ ዘሎ መዝገብ ህዝቢ ኣብ ዝውሰድ ውሳነታትን ትግባረ መደባት ልምዓትን ልዑል ኣስተዋጽኦ ይገብር ከም ዘሎ ሓላፊ ክፍሊ ስታቲስቲክስን ስርዓተ ጂኦግራፋዊ ሓበሬታን ኣቶ ማህተመ ኣስቀላዊ ገሊጹ። እቲ ኣብ 2006 ብዝተኻየደ መጽናዕቲ ዝተበገሰን በብእዋኑ ዝሕደስን ኣብ ማዕከን ሓበሬታ ዳታቤዝ ዝሰፈረ ናይ ውልቅን ስድራ ቤትን መዝገብ፣ ጽጹይ ሓበሬታ ሰባት፣ ህላወኦምን ኩነታቶምን ብዝቐለለ ንምርካብ ከም ዝሕግዝ ዝጠቐሰ ኣቶ ማህተመ፣ ኣብ ምምሕዳራውን ልምዓታውን ዕማማት ከም ቀንዲ መወከሲ ሰነድ ኮይኑ ከም ዘሎ ኣብሪሁ። ኣብ 2006 ብመንግስቲ ደረጃ ዝተወደበ ሰፊሕ ናይ ህዝቢ ምዝገባ እዩ ተኻይዱ። እዚ ሕጂ ተበጺሑ ዘሎ ምዕባለ ኸኣ መሰረቱ 2006 ዝተኻየደ ሰፊሕ መጽናዕቲ ናይ ህዝቢ ንሱ እዩ ማለት እዩ። ሽዑ ሓደ ሃገራዊ ፕሮግራም ተዳልዩ፣ ኩሉ ህዝቢ ኣብዚ መዝገብ ህዝቢ፣ ኣብዚ ኤርትራዊ መዝገብ ህዝቢ ከም ዝስነድ፣ ኣብ ዳታቤዝ ከም ዝኣቱ ኮይኑ ማለት እዩ። እቲ ዕለተ ልደት፣ ቦታ ልደት፣ መበቆል ዓድን ካልእ መሰረታዊ ሓበሬታን ዝሓዘ ወግዓዊ ሰነድ፣ ናይ ዝተወልዱን ዝሞቱን፣ ዝተመርዓውን ዝተፋትሑን፣ ዝኣተውን ዝወጹን፣ ከምኡውን ካልኦት ኣገደስቲ ረቋሒታት ከም ዘጠቓልል ጠቒሱ ድማ፣ ኣብዚ በጺሕዎ ዘሎ ደረጃን ሒዝዎ ዘሎ ቅርጽን ንኽበጽሕ ሓያል ጻዕሪ ከም ዝሓተተ ኣረዲኡ። ንጥቀመሎም ፎርምታት እውን ኣለዉና። ሰለስተ መዛግብቲ ናይ ህዝቢ ዝበሃሉ፣ ሓደ ዝተወልዱ፣ ዝሞቱ፣ ዝተመርዓዉ፣ ዝተፋትሑ፣ ዝኣተዉ፣ ዝወጹ ንቆጻጸረሉ ኣገባብ ኣለና ማለት እዩ። ሕጂ ነቲ ተመዝጊቡ ዘሎ መዝገብ ናይ ህዝቢ በዞም ፎርምታት እዚኦም ጌርና ኣድላይ ምቁጽጻር እናገበርና ዋሕዙ ንከታተሎ ማለት እዩ። ክሳብ ሕጂ ድማ ኣብ ዘተኣማምን ደረጃ ናይ ህዝቢ ሓበሬታ ኣለና ክንብል ንኽእል ኢና ማለት እዩ። ሙሉእ ብሙሉእ ልዕሊ ሰለስተ ኣርባዕተ ግዜ ከ ምጽራይ ተገይሩሉ ኣብዚ ደረጃ እዚ በጺሑ። ክሳብ 2-3 ዓመት እውን ኣድካሚ ዝኾነ ስራሕ ተኻይዱሉ እዩ። ነዚ ሕጂ ሒዝናዮ ዘለና መዝገብ ናይ ህዝቢ ንኽንሕዝ ማለት እዩ፣ ስታትስቲካዊ ሓበሬታ ንኽንሕዝ። ኣብዚ እዋን እዚ ኸኣ ኣብ ኩሎም ዓውድታት ናይ መንግስቲ ናይ ዞባ ከም መወከሲ እናተጠቀምናሉ ንኸይድ ኣለና ማለት እዩ። ኣብቲ ርሑቕ ገጠራት እቲ መስርሕ ኣድካሚ ንኸይከውን ምስ ኣገልግሎታት ትምህርቲ፣ ጥዕና፣ መገሻ፣ ምውጻእ ነባርነትን መንነትን ዝተኣሳሰረ ጉዳያት ዜጋታት ኣብ ክንዲ ናብ ዞባ ዝመጹ ብቐጥታ ምስቶም ኣብ ከባቢኦም ዝርከቡ ዝምልከቶም ኣካላት ብምርድዳእ ይስርሓሉ ከም ዘሎ ዝገለጸ ኣቶ ማህተመ፣ ናብ ምምሕዳር ዞባ ዘምጽእ ነቲ ብምምሕዳር ዞባ ዝውሰን ዓበይቲ ጉዳያት ጥራይ ከም ዝኾነ ኣነጺሩ። መታን ኣድካሚ መታን ከይከውን ከኣ ኣብ ክልተ መልክዕ ከፊልና እቲ ኣገልግሎት ከም ዝወሃብ ንገብሮ ኣለና። እቲ ምስ ትምህርቲ፣ ምስ ጥዕና፣ ምስ መገሻ፣ ምስ መንነት ምውጻእ ዝተኣሳሰረ ኣብ ክንዲ ናባና እናመጹ ኮለል ዝብል ንኡሳን ዞባታት ብቐጥታ ምስ ኢሚግሬሽን ምርድዳእ እናገበራ፣ ምስ ሚኒስትሪ ትምህርቲ ምርድዳእ እናገበራ እቲ ናይ ክብሪ መዛግብቲ ከም ዝሰርሓሉ ንገብር ኣለና ማለት እዩ። እቲ ሕጋዊ ኮይኑ ንደገ ክወጽእ ኣለዎ ንብሎ ድማ በዚ ቤት ጽሕፈት ዞባ ምምእካል እናተገበረሉ ምስቲ ምምሕዳር ከተማ ዘሎ ፓብሊክ ሬጅስትሬሽን ኦፊስ ምስኡ እናወሃሃድና ግብራዊ ንገብሮ ኣለና ማለት እዩ። ስለዚ ዘተኣማምን ናይ ኣገልግሎት ናይ ሓበሬታ ኣብቲ ናይ ስነ ህዝቢ ደረጃ ኣብፂሕና ኣለና ክንብል ንኽእል ኢና። ንኣገልግሎት ጂኦግራፍያዊ ሓበሬታ ብዝምልከት ድማ ክሳብ ሕጂ ምስ ቁጠባዊ ንጥፈታት ዝተኣሳሰሩ ናይ ልምዓት መደባት ከም መሬት ሕርሻ፣ ዲጋታት፣ ራህያታት፣ ትሕተ ቅርጺ፣ ኣገልግሎታት ቴሌፎንን ጽርግያታትን፣ ከምኡውን ትካላት ትምህርቲ፣ ጥዕና፣ ማይ፣ ጥንታውን ታሪኻውን ቦታታትን ካልእ ዳህሳስ ዝተገብረሎምን ከም ዝኾኑን ኣብ ካርታ ከም ዝሰፈሩን ዝሓበረ ኣቶ ማህተመ፣ ዝተፈላለዩ ኣካላት መንግስቲ ምስ ስርሓቶም ዝተኣሳሰር ኣብ ካርታ ክሰፍረሎም ዝደልይዎ ዳታን ካልእን ምስ ዝህሉ በቲ ክፍሊ ምትሕግጋዝ ከም ዝግበረሎም ኣብሪሁ። ኣብ መወዳእታ ኣቶ ማህተመ፣ ኣብ ውሽጢ እዚ 10 ዓመታት ኣብቲ ተሰኒዱ ዝጸንሐ ሓበሬታን ካርታን ዝተራእየ ምቅይያራት ክህሉ ስለ ዝኽእል፣ ነዚ ንምጽፋፍን ንምትዕርራይን ካብ ዝመጽእ ወርሒ ሰነ 2022 ናይ ምሕዳስ ስራሕ ክሰላሰል ምዃኑ ሓቢሩ። ክቡራትን ክቡራን ተዓዘብትና፣ ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምሳና ጽንሑ። ሰራዊት ማሊ ሎሚ 17 ግንቦት ንዝተኻየደ ፈተነ ዕልዋ መንግስቲ ከም ዘፍሸለ ኣፍሊጡ። መንግስቲ ማሊ እቲ ውዲት ብሃገራት ምዕራብ ዝተሃንደሰ ምዃኑ ኣስማት ሃገራት ከይጠቐሰ ወቒሱ ኣሎ። ካብ 2020 ዓመተ ምህረት ብዕልዋ ስልጣን ሒዙ ዘሎ ወተሃደራዊ መንግስቲ ማሊ ሽበራ ንምቅላስ ግዳማዊ ሓይሊ ከም ዘየድልዮ ብምሕባር ኣብ ሃገሩ ሰፊሩ ዘሎ ሰራዊት ፈረንሳ ክወጽእ ምእዛዙ ዝዝከር እዩ። ድሕሪ እቲ ትእዛዝ ኣብ መንጎ ማሊን ፈረንሳን ዲፕሎማስያዊ ዘይምቅዳው ከም እተፈጥረ ጸብጻባት የረድኡ። ወተሃደራዊ መንግስቲ ማሊ ኣብ ዞባ ሳሕል ኣንጻር ሽበራ ክካየድ ዝጸንሐ ዞባዊ ስርሒት እውን ከምቲ ዝድለ ኣድማዒ ከም ዘይነበረ ብምጥቃስ፣ ሃገሩ ካብ ኣባልነት ናይቲ ብጉጅለ ሓሙሽተ ዝፍለጥ ወተሃደራዊ ልፍንቲ ሃገራት ምዕራብ ከም ዝሰሓበት ምግላጹ ዝዝከር እዩ። ኣብ ዞባ ምዕራብ ኣፍሪቃ ብሓፈሻ፣ ኣብ ዞባ ሳሕል ድማ ብፍላይ ኣንጻር ሽበራ ክካየድ ዝጸንሐ ኣህጉራውን ዞባውን ስርሒታት ዛጊት ዝጥቀስ ኣበርክቶ ከም ዘይገበረ ናይ ቀረባ ተዓዘብቲ ይሕብሩ። ኣብቲ ዞባ ዝካየድ ዘሎ ግዳማዊ ምትእትታው ጠንቂ ተደጋጋሚ ዕልዋ ኮይኑ ከም ዘሎ እውን እቶም ተዓዘብቲ ብተወሳኺ የረድኡ። ኣባል ሃገራት ናይቲ ንሩስያ፣ ቤላሩስ፣ ካዛኺስታን፣ ኪርጊስታን፣ ታጂኪስታንን ኣርሜንያን ዝሓቁፍ ዞባዊ ውድብ ኣጠቓላሊ ጸጥታዊ ውዕል ኩሉ መዳያዊ ዝምድናአን ከደንፍዓ ተሰማሚዐን። መራሕቲ ናይተን ሃገራት ሎሚ 17 ግንቦት ኣብ ከተማ ሞስኮ ብዘካየድዎ ርክብ፣ ብፍላይ ኣብ ምውሓስ ጸጥታውን ግዝኣታዊ ሓድነትን ሃገራቶምን ምትሕግጋዞም ከሐይሉ ምዃኖም ኣፍሊጦም። እቶም መራሕቲ ኣብ ኣፍጋኒስታን ተፈጢሩ ዘሎ ጸጥታውን ማሕበረ ቁጠባውን ቅልውላው ንጎረባብታ ከይተረፈ ብኣሉታ ከም ዝጸሉ ብምሕባር፣ ኣባል ሃገራት ንምህድኡ ተረአን ክጻወታ ምዃነን ገሊጾም። ብሰንኪ ግዳማዊ ምትእትታው ኣብ ኣፍጋኒስታን ተፈጢሩ ዘሎ ኩሉ መዳያዊ ጸገማት፣ ኣብ ካዛኺስታን፣ ኪርጊስታንን ታጂኪስታንን ዝኣመሰላ ሃገራት ጸጥታዊ ጸገም ከየስዕብ ተሰጊኡ ኣሎ። ኣባል ሃገራት ናይቲ ብሩስያ ዝምራሕ ዞባዊ ውድብ ብዛዕባ እቲ ጉዳይ ኣብ ዝሓለፈ ቀረባ ኣዋርሕ ርክብ ኣካይዶም ምንባሮም ጸብጻባት የረድኡ። እቲ ዞባዊ ጸጥታዊ ውድብ ኣብ 2002 ዓመተ ምህረት እዩ ተመስሪቱ። ኣሜሪካ ኣብ ዝሓለፈ ሳልስቲ ዕዉት ክትብል ዝገለጸቶ ሓሙሽተ ዕጽፊ ፍጥነት ድምጺ ዝውንጨፍ ሚሳይል ከም ዝፈተነት ኣፍሊጣ። እቲ ካብ ወሰናስን ክፍለ ሃገር ካሊፎርንያ ዝተኻየደ ፈተነ፣ ነቲ ዝተመደበሉ ዒላማ ከም ዝወቕዐ ሓይሊ ኣየር ኣሜሪካ ገሊጹ ኣሎ። ኣሜሪካ ኣብ መፋርቕ ዝሓለፈ ወርሒ መጋቢት እውን ዕዉት ክትብል ዝገለጸቶ ተመሳሳሊ ፈተነ ኣካይዳ ምንባራ ጸብጻባት ይሕብሩ። ንባዕላ ኣብ ምፍራይ ዝተራቐቐ ኣጽዋር እትነጥፍ ኣሜሪካ፣ ኣብቲ ጽላት ንዝነጥፋ ሃገራት ክትቃወም ምጽንሓ ይዝከር። ሩስያ ኣብ ዝሓለፈ እዋናት 10 ዕጽፊ ፍጥነት ድምጺ ዝውንጨፍ ሚሳይል ድሕሪ ምፍታና፣ ኣሜሪካ ከም እተቓወመታ ኣይርሳዕን። ሩስያን ኣሜሪካን ቅድሚ 30 ዓመታት ዝኸተምኦ ምምዕባል ናይ ማእከላይ ርሕቐት ሚሳይል ዝገትእ ውዕል ድሕሪ ምፍራሱ፣ ኣብ ውድድር ምፍራይ ኣጽዋር ከይኣትዋ ከስግእ ጸኒሑ እዩ። ክቡራትን ክቡራንን፣ ዜናታት ንምዝዛም ኣርእስተ ዜና ክደግመልኩም። ኣምባሳደር ዒሳ ኣሕመድ ዒሳ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ኣቦ ወንበር ልኡላዊ ባይቶ ሱዳን ኣብጺሑ። ቢንያም ግርማይ ኣብ 10ይ መድረኽ ጂሮ ዲ ኢታልያ ቀዳማይ ብምውጻእ ሓድሽ ታሪኽ ሰሪሑ። ኣብ ንኡስ ዞባ ተሰነይ ኣብ ጽላት ሕርሻ ዓበይቲ መደባት ከም ዝተሰላሰሉ ተሓቢሩ። ሰራዊት ማሊ ብሃገሩ ክካየድ ንዝተወጠነ ፈተነ ዕልዋ ከም ዘፍሸለ ሓቢሩ። ኣባል ሃገራት ውድብ ኣጠቓላሊ ጸጥታዊ ውዕል ኩሉ መዳያዊ ዝምድነአን ከደንፍዓ ተሰማሚዐን። ኣሜሪካ ልዕሊ ፍጥነት ድምጺ ዝውንጨፍ ሚሳይል ከም ዝፈተነት ኣፍሊጣ። እምበኣርከስ ክቡራትን ክቡራንን፣ ንሰዓት እዚ ዝተዳለወ ዜናዊ መሰናድኦ ኣብዚ ዛዚምና ኣለና። ብሩኽ ምሸት።